ዩቲዩብ። ሃመይ ኢኻትኩም? ደሓና ድኹም? ኩልኹም ኣብ ደንገጽኹም ወይ ለለ ሃምዚ ተጸቢኹም ድኹም ኣይተጸበኹም ኣይፈልጢ። ግን ብመጀመርያ ልዕሊ ኩሉ እስቲ ሃመይ ሪኢኹምኒ? ሃመይ ተጸቢኹም ነይርኩም? ሃመይ ዓይነት ሰብ ክመጽእ ብቪድዮ ተጸቢኹም ኒኹም ልብል ኣብ ኮሜንት ሓደ ግዜ ጸሓፉ ኢኹም። ግዴታ ክሪኦ እየ ሎማዓንቲ፣ ጸሓፉ ኢኹም ማለት እዩ። ስለዚ ሎማዓንቲ ናብ መጀመርያ መዓልቲ ዴይ ዋን ናይ ኮንስትራክሽን ኣቑሑ፣ ኩሉ ግዜ ብድምፂ ኢና ነቕርብ ነርና። ካብ ሎማዓንቲ ጀሚሩ ግን ብቪድዮ መፂእ እኒኹ ማለት እዩ። ስለዚ ኣብ ዝተፈላለዩ ከተማታት ትግራይ እናዘርና ዝተፈላለዩ ነገራት ንምኩር ኢና። ካብኡ ለለ ከተማ መቐለ ለለ ሃመይ ምዃኑ ዕዳጋታት ነገራት ኩሉ ሃመይ ከም ዝቕፅል ኣሎ ብደንቢ ፕሮግራማት እናዳለኹ ክሰርሐልኩም እየ ማለት እዩ። ስለዚ ንስኹም ለለ ብተኻለኩም መጠን ንቻናል እዚ ንክዓቢ ሰብስክራይብ ለገርኩም ተሃሊኹም ሓድሽ ነገር እዮም ለምልጠኩም ድሕሪ እዚ ማለት እዩ። ስለዚ ኩለኹም ብተኻለ መጠን ናብ 11,000 ልግበር ፃዕርና ኸስልለ ብደንቢ ሰብስክራይብ እናገርኩም ኣጠናኽሩ ማለት እዩ። ላይክ ናለለ ሎማዓንቲ ናተሓጓስ ላዕሊ 1,000 ክኾን እኒኦ። ኩሉ ግዜ 1,000 እያ ነይራ። ሕዚ ካብ ሎማዓንቲ ጀሚሩ ላዕሊ 1,000 ክኾን እኒኦ ማለት እዩ። ስለዚ ብደንቢ ላይክ ገሩ፣ ሰብስክራይብ ገሩ ማለት እዩ። ስለዚ ሎማዓንቲ ለዳለኹ ዜናታት እኒኡ ናይ ኮንስትራክሽን ኣቑሑ ማለት እዩ ኣብዚኣ እኒኦ። ስለዚ ብዛዕባ እሱ ሓደ ሓደ ነገር ክብለኩም እየ። ና ሲሚንቶ፣ ቴንዲኖ፣ ሓሸዋ ፀፀር እና ብሎኬት ለለ ለዳለኹ ስለለሎ ብዛዕባ እሱ ዝነገረኩም ነገር ክህሉ እዩ ማለት እዩ። ስለዚ ናብኡ ንሕለፍ፣ ንቐፅል። ሶ ብመጀመርያ ንሪኦ ና ቴንዲኖ ዋጋ ኢና ንሪኦ ማለት እዩ። ቴንዲኖ ሎማዓንቲ እንደ ምልዋዕለ ክነግረኩም ማለት እዩ። ስለዚ ካብ በዓል 8 ክሳብ 16 ለሎ ሓደ ብሓደ ክነግረኩም እዩ ማለት እዩ። ስለዚ በዓል 8 ሎማዓንቲ 860 ውዒሉ እኒኦ ማለት እዩ። ና ቱርኪ እዩ። ና ቱርኪ ቴንዲኖ በዓል 8 860 ውዒሉ እኒኦ። በዓል 10 ለለ 1360። በዓል 10 ለለ 1360 ሎማዓንቲ ከተማ መቐለ እናተሸጠ ውዒሉ እኒኦ በዓል 10 ማለት እዩ። በዓል 12 ለለ 1960። በዓል 12 ለለ 1960 ውዒሉ እኒኦ። በዓል 14 ለለ 2950። በዓል 14 2950። በዓል 16 ድማ ናብ መወዳእታ 3900 ማለት እዩ። በዓል 16 ናብ መወዳእታ 3900። ስለዚ እዚ መስል ካብ በዓል 8 ክሳብ 16 ለሎ። ብዚ መሰረት ሎማዓንቲ ልወፃ ና ሶኒ መዓልቲ ዕዳጋ እዩ ማለት እዩ። ና ቴንዲኖ ና ቱርኪ ለለወና መዓንቲ ዋጋ እዩ ማለት እዩ። ብዚ መሰረት ፅሒፍኩም ሓዝዎ። ስለዚ ሎማዓንቲ ና ቴንዲኖ ና ቱርኪ ለሎ ዕዳጋ እዚ መስል ማለት እዩ። ኣብ ናጋ ፕሮግራም የለለ ክለቕረልኩም ነገር ክህሉ እዩ። ብዛዕባ ቆርቆሮ ክኾን ይኽእል፣ ዝተፈላለዩ ነገራት ለበልኩም ለኣዘዝኩም ኮሜንት ለለ ክቐርበልኩም እዩ ማለት እዩ። ብድሕሪ ሕዚ ምንም ለሰክፍ ነገር የብልኩም እዩ ማለት ኸይድና ብቪድዮ ስለዝኾነ ድሕሪ ሕዚ ክመፅልኩም ለሓሰብኩም ብደንቢ ትዳልየ ክመፀልኩም ማለት እዩ። ስለዚ ናቲ ናይ ቴንዲኖ ና ቱርኪ እዚ መስል ማለት እዩ። ኸዚ ቀፂለ ልሕልፈኩም ለለ ናብ ናይ ሲሚንቶ ኢና ንሓልፍ ማለት እዩ። ሲሚንቶ ሎማዓንቲ ካብ ዝሓለፈ መዓልቲ ለቕረብኩልኩም 2000 ነበረ ዕዳጋ፣ ሎማዓንቲ ለለ ብተመሳሳሊ ኩነታት 980 እዩ ኮይኑ እኒኦ። 20 ቅርሺ ቀኒሱ እኒኦ። ያው ይማል ይከኣል እዩ። ምንም ዝቐነሰ ነገር የለ ማለት እዩ። ሲሚንቶ ሎማዓንቲ 1980 እናተሸጠ ውዒሉ እኒኦ ማለት እዩ። ብዙሕ ቦታታት ዘይረ ነይራ እያ። እንታይ እንታይ ልሓሸ ዕዳጋ ሃም ለለዎ ኢለ፣ ግን ልሓሸ ልበሃል ዕዳጋ ባዕሉ ኸዚ ብ1980 እዩ ለሎ ማለት እዩ። ስለዚ ቅንስ ዶ ይኾን ልብል ነገራት ኩሉ ልፍለጥ ነገር የለ። እስከ ሓዚ ምንም ሓድሽ ልወፀ ነገር ስለሌለ ማለት እዩ። ብዚኣ መሰረት ግን ና ሲሚንቶ ለለ ዕዳጋ ብ1980 ገይርኩም ሓዝዋ ማለት እዩ። ሕዚ ናብ ናይ ሓሸዋ እና ፀፀር ክነግረኩም፣ ካብኡ ብሎኬት ለሎ ዕዳጋ ክነግረኩም እሞ ፕሮግራምና ነጠቓልላ። ስለዚ ለለ ናይ ሓሸዋ እና ፀፀር ዋጋ ለለ ኣተለኹ ክነግረኩም፣ ሓሸዋ ሎማዓንቲ ብ57,000 እዩ እናተሸጠ ውዒሉ እኒኦ ማለት እዩ። ሎማዓንቲ ሓሸዋ እቲ ቀይሕ ሓሸዋ ምለኩም ኩሉ ግዜ እሱ እዩ ዝሓሸ ካብ ፃዕዳ ልበሃል ሓሸዋ። ኩሉ ግዜ ተስተውዕሉ ለልኩም ክልተ ዓይነት ሓሸዋ ኣለዉ እዮም። እሶም ፃዕዳና ቀይሕ ዓይነት ሓሸዋ እኒኡ። ስለዚ እቲ ቅናሽ እዩ ፃዕዳ እስካብ 40 ገለ፣ 48፣ 49 ተግንይዎ ትኽእሉ ኢኹም። እዚ ቀይሕ ሓሸዋ ግን ብ57,000 ሎማዓንቲ ከተማ መቐለ እናተሸጠ ልርከብ ማለት እዩ። ከምቲ ትሪእዎ ኣለኹም ኣብዚ ቪድዮ ኣብዚ ኤርያ እዚ ኩሉ ግዜ ናይ ሓሸዋ ዝሽወጠሉ ቦታ እዩ ማለት እዩ። ኣብኡ ከይደ እየ ቼክ ልገብር ኩሉ ግዜ ዕዳጋ ማለት እዩ። ስለዚ ሓሸዋ ብ57,000 ሎማዓንቲ እናተሸጠ ውዒሉ እኒኦ ማለት እዩ። ካብኡ ለለ ፀፀር ክንደይ እኒኦ ኢልኩም ለለ ፀፀር ለለ ሎማዓንቲ ብ45,000፣ ፀፀር ለለ 45,000 ሎማዓንቲ ንቢያጆ እናተሸጠ ውዒሉ እኒኦ። እሱ እውን ፍሩይ ፀፀር ኮይኑ ፅልም ለለ ፀፀር እዩ። እሱ እውን ዋግኡ ብ45,000 ሎማዓንቲ ከተማ መቐለ እናተሸጠሉ ልውዓለ ዋጋ እዩ ማለት እዩ። ስለዚ እዚኦም ሓደሽቲ ዋጋታት እዮም ና ሎማዓንቲ። ሶኒ ስለዝኾነ ግዴታ ብሓድሽ ዜና ኢና ኩሉ ግዜ ንመፅእ ማለት እዩ። ድሕሪ ኸዚ ግን ኣብ ለቕረልኩም ፕሮግራመይ ቀጥታ ኢኹም ትርእዩ። ካብዞም ነጋዶ ክኾን ይኽእል፣ ካብዞም ዝሸጡ ሰባት ለሎ ዕዳጋታት ይከደእኩም ማለት እዩ። ሀዚ ቆርቆሮ ተኾይኑ እናጠየቕና ብደንቢ ለሎ ዕዳጋታት ኩሉ ቼክ እናገበርና ንኸድና ማለት እዩ። ስለዚ እዚ መስል ንሓሸዋ እና ፀፀር ማለት እዩ። ብሎኬት ግን ኣተለኹ ክነግረኩም እንዲ ምህምሉ ዓለ ሎማዓንቲ ለለኩም በዓል 15 ሎማዓንቲ ብ36 ቅርሺ ሒሳብ ሎማዓንቲ እናተሸጠ ውዒሉ እኒኦ ብሎኬት ማለት እዩ። እሱ እውን በዓል 15 ክኾን እንተሎ ብ36 ቅርሺ ሒሳብ ነግኖ ኢና። በዓል 20 ለለ 38 ቅርሺ ሎማዓንቲ ከተማና እናሸጠሉ ዝወዓለ ዋጋ እዩ ማለት እዩ። ስለዚ ሓድሽ ዋጋ ኢና ሎማዓንቲ ሶኒ እዩ። ስለዚ ብሎኬት፣ ሓሸዋ፣ ፀፀር፣ ሲሚንቶ፣ ቴንዲኖ ሎማዓንቲ ዝወዓለሉ ዋጋ እዚ ይመስል ማለት እዩ። ሶኒ ምዃኑ ብደንቢ ኢና ኩሎም ክነግረኩም ስለ ዘለኹ እየ እምበይ ኣብ ናጋ ፕሮግራመይ ግን ብሓድሽ ነገራት እዩ ተመሊሰ ክመፀኩም ማለት እዩ። ስለዚ እንታይ ክቀርበልኩም ከም ትደልዮም ትኾኑ ኣብ ኮሜንት ተትነግሩኒ ደስ ይብለኒ። ማለት እዚ ነገር ክቀርብ እኒአዎ ወይ ድማ ብዛዕባ እዚ ንፈልጥ ንደሊና ሓበሬታ ንደሊና ትብሉ ሰባት ሃሊኹም ኣብ ኮሜንት ጸሓፉለይ። ኣነ ከይደ ክቀርበልኩም እየ ድሕሪ እዚ ማለት እዩ። ስለዚ ብደንቢ ኣብ ኮሜንትኩም ክጽበየኩም እየ ማለት እዩ። ጸሓፉለይ ኢኹም። ስለዚ ሎማዓንቲ ነበረ ፕሮግራም እዚ ይመስል ማለት እዩ። ኣብ መወዳእታ ግን ሓንቲ ዘሕልፈልኩም ነገር ተሃልያ፣ ኣብ ከተማ መቐለ ቦታታት ምግዛእ ትደልዩ ሰባት ሃሊኹም ከዚ ለለ ንዓየ ምንጋር ኣይትረስዑ። ብደንቢ ኣብ ከተማና ዝተፈላለዩ ዓይነት ቦታታት ኣማራጭ እዩ። ካብ 70 ካሬ ጀሚሩ 200፣ 140 እስካዕ ንድርጅት ተደሊኹም ለለ እስካዕ 3000፣ 4000 ካሬ ምንየው እዮም ማለት እዩ። ስለዚ ኮንታክት ገበሩኒ፣ ስልኪ ከቐምጠልኩም እየ ወይ ለለ ኣብዛ ታሕቲ ዲስክሪፕሽን እዚ ኣብዚ ስክሪን ዋላ ባዕሉ ከቐምጠልኩም እየ ማለት እዩ። ስለዚ ኣቲኹም ጸሓፉለይ ማለት እዩ። ኣነ ለለ ንዓኻትኩም ናይ ምግናኝ ግዴታ ስለለለኒ ማለት እዩ። ስለዚ እዚ ይመስል ነሩ ሎማዓንቲ ነበረኒ ፕሮግራም። ግን ኣታ መላጥ እስኻ ኢኻ እናረበሽኻና እናርኻ እናመጻእኻ ብድምፂ ትብሉኒ ሰባት ግን ተሃሊኹም ኮሜንት ግን ዘሊለ ክሓልፈኩም ማለት እዩ። ስለዚ ሎማዓንቲ ነበረ ፕሮግራም እዚ ይመስል ማለት እዩ። ላይክኹም፣ ሰብስክራይብኹም ንፌስቡክ ለለዉ ዕርክትኩም ክኾን ይኽእል እዩ። ኣብ ዝተፈላለዩ ማሕበራዊ ሚድያ ለለዉ ቲክታክ ክኾን ይኽእል እዩ። ኣብ ዝተፈላለዩ፣ መቸም ኸዚ ቴሌግራም ክህሉ ይኽእል እዩ። ግሩፕ ለለኹም ብፍላይ ማለት እዩ። ስለዚ ንኣቶም ለሼር ይገብሩሎ ማለት እዩ። ሎማዓንቲ ነበረኒ ፕሮግራም ግን እዚ ይመስል። ኣብ ናጋ ፕሮግራመይ ተመሊሰ እስካዕ ዝመፀኩም፣ ሰላም ንዓኻትኩም ይኹን ደቂ ዓደይ። ቻው።